በስመ አብ ወወልድ ወመንፈስ ቅዱስ አሐዱ አምላክ አሚን። ሰላም ንዓኹም ይኹን ዝኸበርኩምን ዝኸበርክንን ክቡራትን ክቡራንን ህዝበ ክርስቲያን ኦርቶዶክሳውያን ከምኡውን ተኸታተልቲ መደብ መርቆሬዎስ ኣቦይ ዝኾንኩም ኣብ ውሽጢ ሃገርን ብወፃእን እትርከቡ ኩላትኩም ዝዓበኹም ዝነኣስኩም ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን ጽቡቕ ኣለኹ። እምበር እንኳዕ ናብዚ ክቡር በዓል ናይ እመቤታችን ዕርገታ ወይ ከዓ ፍልሰታ ሕልፈታ ማለት እዩ እንኳዕ ኣጻሕና እንኳዕ ነቲ ሱባኤና ብሰላም ኣፈጺሙ ናብዚ ዓረገት እናበልና እነመስግነሉ ዓረገት እመቤታችን ፍልሰታ ጥራይ ዘይኮነስ ዓረገት ዘበልናሉ ብዕለት 16 ዝዓረገትሉ ዕርገታ ዝረኣዩሉ ሃዋርያት ንሕና እውን ክነኽብሮን ሱባኤ ኣቲና ቁሪ ከይበልና ማይ ከይበልና ኩሉ ነገር ናይ ጾም ነገር ዕንቅፋት ከይዓንቀፈና እግዚአብሔር ኣምላኽ ዕድመን ጥዕናን ሂቡ ብሰላም ሱባኤና እንኳዕ ኣፈጸመና። ብኣኻትኩም ወገን ከመይ ሓሊፉ? ብኣና ወገን እግዚአብሔር ይመስገን እንኳዕ ናብ ዝኽቡር በዓል ደጊመ እንኳዕ ኣጻሕና ይብለኩም ማለት እዩ። እምበኣረይ ንሎማዓንቲ እንታይ መደብ ሒዘ መፅእ ዘለኹ ከምቲ ናይ ዝሓለፈ ተኸታተሊ መደብ ነገረ ማርያም ወይ ከዓ ዜና ማርያም እናበልና 5 ክፋላት ኣቕሪበልኩም ነይረ። ትዝክርዎ እቶም ዝረኣኹሞ ትዝክርዎ ኢኹም። እግዚአብሔር ይመስገን ሕጂ ከኣኒ ዕድሉን ሰዓቱን እግዚአብሔር ኣምላኽ ሓጢኣትና ከረአየ ፈቒድልና 6 ክፋል ንክንቅፅል ከኣኒ ፍቓድ ናይ እግዚአብሔር ኮይኑ ሎማዓንቲ ተዳሊና ኣለና ማለት እዩ። ንዓይ ንተዛራቤት መንፈሳዊ ዝኾነ ኣንደበት ክህበኒ ንዓኹም ንሰማዕቲ ከኣኒ እዝነ ልቦናኹም ከፊቱ ልኡል ኣምላኽ ንዝሰማዕኹሞ ንእትሰምዕዎ ኣብ ልቦናኹም ይሕዲሩ 160 ንኸፍርየኩም ልኡል ኣምላኽ ቅዱስ ፍቓዱ ይኹነልና ኣሚን። እምበኣረይ ኣብ ዝሓለፈ ኣብ 5 ክፋል ንመዘከርታ ምእንቲ ኮነኩም ንእሽተይ ንድሕሪት ምልስ ኢለ ክጅመር እየ ማለት እዩ። እንታይ ኢልና ነርና መውዳእታ ማርያም ምስተን ደናግል ሓሙስ መዓልቲ ንግሆ ወፀት በታ መዓልቲ ኣብ ቤተልሔም ኣትያ ሓደረት ብፅባሒቱ ዓርቢ ሓመመት ብድሕሪ እዚ ነተን ደናግል እቲ ማዕጠንቲ ኣምፃለይ ኣብ ሰማይ ንዘሎ ጎይታናን ፈጣሪናን ኢየሱስ ክርስቶስ ንኸቕርበሉ ደልየ ኣለኹ በለተን። ምስ ኣምፃላ ኣብቲ ማዕጠንቲ ዕጣን ገበረትሉ ከምዚ እናበለት ከዓ ጸለየት። እዚ ክሰምዕዎ ፀናሕኩም ኣብ 5 ክፋል ኣብ ዘቕርብናዮ ናይ መወዳእታ መስመር ነይሩ ማለት እዩ። ንሎማዓንቲ ከዓ ከምቲ ኣቐዲመ ዝበልኩኹም ምዕራፍ 6 ዜና ማርያም ወይ ከዓ ነገረ ማርያም ክንጅምር ኢና ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ጎይታይን ኣምላኸይን ኢየሱስ ክርስቶስ ኣብ ሰማይን እትነብር ጸሎተይን ልመናይን ስማ። ንእሽተይ ዮሃንስ ለኣኸለይ ርእዮ ደስ ክብለኒ እደሊ ኣለኹ እናበለት ጸለየት። መሊስካ ከዓ ንኩሎም ሃዋርያት ኣሕዋትካ ለኣኸለይ በቲ ዝሃብካኒ ህያውን ይኣምን እየ ከም እትሰምዓንን ካባኻ ዝደልዮ ኩሉ ከም እትህበኒ ይፈልጥ እየ በለት። ጸሎታ ድሕሪ ምውድኣ ኣብ ኤፌሶን ዮሃንስ መንፈስ ቅዱስ ተዛረቦ። እንሆ ኣዶ ጎይታኻ ክትርእየካ ትደሊ ኣላ እሞ ንግሆ ተንሲእካ ናብ ኢየሩሳሌም ኪድ። ኣነኻ ናብ ሃዋርያት ኣሕዋትካ ኸይደ ከካብ ዓዶም ከኣኻኽቦም እየ። ነቶም ዝመቱ እውን ኣብ መቓብሮም ከተንስኦም እየ። ንቅድስትን ብርክትን ማርያም ምእንቲ ክትሰናበትዋ ንኩላቶም ብሓንሳብ ከምፅኦም እየ። መንፈስ ቅዱስ ንዮሃንስ ከምዚ ኢሉ ነጊርዎ ናብኡ ኸደ። ንፅባሒቱ ዮሃንስ ተንሲኡ ነቶም ተምሃርኡ ቤተ መቕደስ ምግልጋል ከየቋርፁን ጸሎት እውን ንኽገብሩን ኣዘዞም። መሊሱ ከዓ መንፈስ ቅዱስ ብዛዕባ ማርያም ዝበሎውን ነገሮም። ብድሕሪ እዚ ኣብ ኤፌሶን ወፂኡ ናብ ፈጣሪኡ ሰገደ ጸለየውን። ኦ ጎይታይን ኣምላኸይን ወዲ እግዚኣብሔር ኢየሱስ ክርስቶስ ኣዴኻ ከይሞተት እንከላ ንኽርእያ ኣብ ዝኸደሉ ግዜ እውን ኣብ መንገደይ ሓይልኻን ረድኤትካን ሃበኒ እናበለ ጸለየ። ዮሃንስ ከምዚ ኢሉ እናጸለየ እንከሎ መንፈስ ቅዱስ ሃንደበት መጺኡ ብብሩህ ደመና
ቦብ ኣቢሉ ናብ ማርያም ዘላቶ ቦታ ኣብፅሖ። ንዕኡ ግን ናብ ቤተልሔም ብእግሩ ዝኸይድ ዘሎ መሰሎ። ኣብ ደገ ገዛ ናይ ማርያም ከዓ ከፈተ። ናብኣ ኣትዩ ኣብ ትሕቲ እግራ ሰገደ። ኦ ኣምላኽ ዝወለድኪ ካብ ኩለን ኣንስቲ እውን ተፈሊኺ ዝተባረኽኪ ሰላም ንዓኺ ግባኣኪ እዩ እምበኣር ኣይትሕዘኒ። እንሆ ካብዚ ዓለም ብዓብዪ ደስታን ብዓብዪ ክብርን ምስጋናን ክትፍለይ ኢኺ በላ። ብድሕሪዚ እተን ደናግል ከዓ ናብ ዮሃንስ መጺአን ተባርኻ። ማርያም ከዓ ንዮሃንስ ናብቲ ማዕጠንቲ ዕጣን ወስኸሉ በለቶ። ከምቲ ዝኣዘዘቶ ከዓ ገበረ። ከምዚ ክብል ከዓ ጸለየ። ኦ ጎይታይን ኣምላኸይን ካብዚ ዓለም ክትፍለ እንከላ ተኣምርን ድንቂ ስራሕን ነዲኻ ግበረላ። እቶም ንዓኻ ዘይኣምኑ ምእንቲ ክሓፍሩን ክዋረዱን ተኣምርካ ስራሕ። ንስኻ ወዲ እግዚኣብሔር ክርስቶስ ምዃንካ ንኸኣምኑን እቶም ዝኣምኑኻ ከዓ ንስምካ ምእንቲ ከመስግኑን ንስኻ ወዲ ህያው እግዚኣብሔር ክርስቶስ ከም ዝኾንካን ቅድስቲ ድንግል ማርያም ከዓ ኣዴኻ ከም ዝኾነትን ሰማይን ምድርን ምስክር ይኹኑ። እቲ ዝኣምነካ ኩሉ ከዓ ንዘለዓለም ይድሓን ኣሚን። ዮሃንስ ጸሎቱ ድሕሪ መውድኡ ቅድስቲ ማርያም እንሆ መምህርካ ካብዚ ዓለም ክትፍለይ ኣብ ዝደለኹሉ ግዜ ምስ ኩሎም ናይ መላእኽቲ ሰራዊት ናባኸይ ክመጽእ እየ ኢሉኒ በለቶ። ዮሃንስ ከዓ እንሆ ክመጽእ እዩ ከምቲ ዝነገረኪ ክትርእዮ ኢኺ ብርኽቲ ከዓ መለሰትሉ። እንሆ ኣይሁዳውያን ምስ ሞትኩ ስጋይ ንኸቃጽሉ ተማኺሮም ኣለዉ። ዮሃንስ ከዓ ኣይትፍርሂ እግዚኣብሔር ምሳኺ እዩ ንኸቃጽሉ ስልጣን ዝተዋህቦ የለን በላ። ብርኽቲ ከዓ መለሰት ምስ ሞትኩ እውን ኣበይ ኢኻ ክትቀብረኒ ዮሃንስ በለቶ። ዮሃንስ ከዓ ክርስቶስ ከም ዝኣዘዘኒ ክገብር እየ በላ። ሽዑኡ ብርኽቲ እመቤታችን በኸየ ንብዓታ እውን ኣፍሰሰት። ዮሃንስ ከዓ ክትበክሪ እዩ ፈጺሙ ሓዘነ። ምስተን ደናግል ከዓ በኸየ። ቀሪቡ ከዓ ኣደ ኣምላኽ ዝኾንኪ ከመይ ጌርኪ ሞትን ካብዚ ዓለም ምሕላፍን ትፈርሂ? ንጻድቃንን ለዋሃትን ካብዚ ዓለም ኣብ ዝፍለዩሉ ግዜ ከመይ ከም ዝኾኑ ዘክሪ እምበር ኣይትፍርሂ። እንሆ መንፈስ ቅዱስ ኣብ ኤፌሶን እንከለኹ ተንሲእካ ናብ ብርኽቲ ማርያም ኪድ ሃዋርያት ተኣኪቦም ክሳዕ ዝመጽዋን ዘመስግንዋን ኣብኡ ጽናሕ በለኒ። ዮሃንስ ከዓ በቲ ዝሰምዖ ነገር እናተደነቐ እንከሎ መንፈስ ቅዱስ እዚ ዝሰማዕካዮ ቃል ቅድስቲ ድንግል ማርያም ምእንቲ ክሳለምዋ ካብቲ ኩሉ ግዜ ንላዕሊ ንሃዋርያት ንኽእክብዎም እዩ በሎ። ብድሕሪዚ መንፈስ ቅዱስ ናብ ሃዋርያት ከይዱ ናይ ማርያም በረኸት ምእንቲ ክትቀበሉ ናብ ቤተልሔም ኪዱ በሎ። እንሆ ስምዖን ጴጥሮስ ከዓ ቁርባን ንምቕራብ ናብ ቤተ ክርስቲያን ክኸይድ እናሓሰበ መንፈስ ቅዱስ ናብኡ መፀ። ቁርባንካ ምስ ወዳእካ ናብ ቤተልሔም ኪድ ናይ ኣዶ ጎይታኻ ናይ ዕረፍቲ ግዜኣ በፂሑ እዩ እሞ ኪድ በሎ። መሊሱ ከዓ ንጳውሎስ ካብ ሃገረ ሮሜ ብ50 ኪሎ ሜትር ኣብ እትርከብ ጡርዮ ካብ እትበሃል ሃገር ፀውዖ። ኣይሁዳውያን ክከራኸርዎን ክጨቃጨቅዎን ፀንሕዎ። ንሕና ዘረባኻ ኣይንሰምዕን ኢና፣ ንስኻ ካብ ወገን ናይ ክርስቶስ ኢየሱስ ስለ ዝኾንካ ኢኻ ስለ ክርስቶስ ትሰብከና ዘለኻ። እንሆ ንስኻ ካብ ድኻ ወገን ምዃንካ ንፈልጥ ኢና በልዎ። ከምዚ ኢሎም ክከራኸሩ እንከለዉ መንፈስ ቅዱስ ናብ ጳውሎስ መፂኡ እንሆ ዓደ መምህርካ ካብዚ ዓለም እትፍለየሉ ግዜ በፂሑ እዩ ተንስእ እሞ ናብኣ ኺድ በሎ። መሊሱ ከዓ መንፈስ ቅዱስ ንቶማስ ኣብ ዝፋን ወዲ ንጉስ ተቐሚጡ ከሎ ፀውዖ። ዓደ መምህርካ ዝኾነት ማርያም ዕረፍታ በፂሑ ስለ ዝኾነ ቀጢፍካ ናብኣ ኺድ በሎ። ንሱ ከዓ ናብቲ ማዕጠንቲ ዕጣን ወስኸሉ እሞ ስለኣ ጸለየ። መሊሱ ከዓ መንፈስ ቅዱስ ንማቴዎስ ሃዋርያ ፀውዖ። ኣዶ ጎይታኻ ናይ ማርያም ዕረፍታ በፂሑ እዩ እሞ ቀጢፍካ ናብኣ ኺድ በሎ። ከምኡውን ያዕቆብ ከዓ ካብ ቤት መቕደስ ፀውዖ። ኣብ መቓብር ንዝነበሩ ከዓ ሓዊ ስምዖን ጴጥሮስ ንእንድርያስን ንሉቃስን ቀናናዊ ንዝኾነ ስምዖን መንፈስ ቅዱስ ናብኣቶም መፂኡ
ትንሣኤ ሙታን ወይ ከዓ መጨረሻ ዓለም ኣይምሰልኩም ነገር ግን ሎማዓንቲ ካብ መቃብርኩም ተንሲእኩም ናብ ማርያም በረኸት ንክትቅበሉ ናብ ቤተልሔም ኪዱ በሎም። ከምኡውን ንኩሎም ሃዋርያት ነገሮም። ንሳቶም ግን ከመይ ጌርና ኢና ግን ቀልጢፍና ንቤተልሔም ክንበፅሕ በሉ። ድሕሪዚ መንፈስ ቅዱስ መፂኡ ብደበና ከፍ ኣበሎም። ንፋሳት ከዓ ኣብ ደበና ከምቲ ናይ ኩሉ ግዜኦም ነፈሱ። ካብቲ ናይ መብረቕ ብርሃን ዝተላዕለ ረቡዕ መዓልቲ ኣብ ንግሆ ክሳዕ ምሸት ሰማይን ምድርን ብርሃን ኮነ። በዚ ሰዓት ሃዋርያት ኣብ ቤተልሔም በፅሑ። ካብ ነፀብራቕ ግርማኦም ዝተላዕለ ዓብዪ ፍርሃት ኮነ። ብብሩህ ደመና ተፃዒኖም ከዓ መፁ። ክዳውንቶም ከዓ ከም ብረት ፃዕዳ ነበረ። ኣብ ኣራእሶም ከዓ ናይ ምስጋና ኣክሊል ዘውዲ የንፀባረቕ ነበረ። ሃዋርያት ንዝሰቐልዎም ናይ ደመና ሰረገላታት መላእኽቲ ተሸከምዎም። መንፈስ ቅዱስ ከዓ ኣብ መንጎ ሰማይን ምድርን ኮይኑ ንደመናታት ይመርሖም ነበረ። እነሆ ወዲ እሰይ ዳዊት ከዓ ምስኣቶም እናመስገነ ወፀ። ንኣብን ወልድን መንፈስ ቅዱስን ምስጋና ይግባእ በሉ። ከምዚ ኢሉ ኣብ ቅድሚኦም ኣመስገነ። ድሕሪዚ ሊቀ መላእኽቲ ሚካኤልን ገብርኤልን መፁ። ኣብ ቅድሚ ሃዋርያት ጠጠው ኢሎም ከዓ ብፍቓዱ ዝመረፀኩም ኣገልገልቲ ናይ ዓብዪ ንጉስ ሰላም ንዓኹም ይኹን በልዎም። ሃዋርያት ከዓ ነቶም መላእኽቲ ሃለውቲ ዝተቐደሰ ምስጢራት ናይ ጎይታናን መድሓኒናን ኢየሱስ ክርስቶስ ዝኾንኩም መላእኽቲ ሰላም ንዓኹም ይኹን በልዎም። ብድሕሪዚ መንፈስ ቅዱስ ንዮሃንስ ነገሮ። እነሆ ሃዋርያት ኣብ ቤተልሔም መፂኦም ስለ ዘለው ተቐበሎም በሎ። ሽዑ ዮሃንስ ወፂኡ ተቐበሎም ሰገደሎም። ጴጥሮስ ከዓ ንዮሃንስ እታ ብርክትን ቅድስትን ዝኾነት ኣደ ብርሃን ሞይታ ድያ ወይስ ኣይሞተትን በሎ። ዮሃንስ ከዓ ኣይሞተትን ብሎ። ብድሕሪዚ ዮሃንስ ኣብ ቅድሚኦም ጸለየ። ኣብ ቤተልሔም ጥዑም ሽታ መለአ። ብድሕሪዚ ሃዋርያትን መላእኽትን ናብታ ቅድስትን ክብርትን ዝኾነት ገዛ ብሓንሳብ ኣተው። ኣብ ትሕቲ እግሪ ከዓ ሰገዱ። ሓጎስን ደስታን ዝተመላእኪ ሰላም ንዓኺ ይኹን። ኣይትፍርሂ ኣይትደንግፂ። ካብ ኩለን ኣንስቲ ዝተባረኽኪ እቲ ካባኺ ዝተወልደ ካብዚ ዓለም ክፈልየኪ እዩ። ብዓብዪ ሓጎስን ምስጋናን ከዓ ናብ መዝገበ ብርሃን ክወስደኪ እዩ። ኣብ ኩላቶም መላእኽትን ሃዋርያትን ጻድቃንን ከዓ ስልጣን ኣለኪ በልዋ። ሽዑ ማርያም ተንሲኣ ኣብ ዓራታ ኮፍ በለት። እነሆ ሎማዓንቲ ጎይታይ ካብ ሰማይ ምምፅኡ ፈለጥኩ መንኩውን። ከምቲ ንስኻትኩም ዝረኸብኩሞ ኣነ ከዓ ከም ከይሞትኩ ክረኽቦ እየ። ኣነ ከም ዝሓመምኩስ መን ነገረኩም? ንገሩንስከ በለቶም። ካበየናይ ሃገር ከመጻእኩም? ብምንታይ ጌርኩም ከናብዚ ቀልጢፍኩም መጻእኩም? እነሆ ብዛዕባይ ንዝነገረኩም ንእግዚኣብሔር ከመስግኖ ፈተኹ በለቶም። ጴጥሮስ ከዓ ዮሃንስ ንደቀ መዛሙርቱ ከመይ ኢልኩም ከም ዝመጻእኹም ንገርዋ በሎም። ሃዋርያት ከዓ ዮሃንስ ንስኻ ቀዲምካ ስለ ዝመጻእኻ ከመይ ኢልካ ከም ዝመጻእኻ ንገራ በልዎ። ዮሃንስ ከዓ ኣብ ኤፌሶን እንከለኹ መንፈስ ቅዱስ መጺኡ ዮሃንስ ዮሃንስ ኢሉ ፀዋዕኒ። እነሆ ኣደ መምህርካ ካብዚ ዓለም እትፍልየሉ ግዜ በፂሑ እሞ ክትርእየካ ትደሊ ኣላ በለኒ። መሪሱ ከዓ መንፈስ ቅዱስ እነሆ ኣብ ኩሉ ዓድታት ከይደ ነቶም ብሂወት ዘለውን ዝሞቱን ሃዋርያት ብዛዕባ ማርያም ክነግሮም እየ። ምእንቲ ክሰናበትዋ ከዓ ናብ ቤተልሔም ኪዱ ክብሎም እየ በለኒ። ድሕሪዚ ቀጥታ መንፈስ ቅዱስ ሃንደበት ብብሩህ ደመና ወሰደኒ፣ ናብ ገዛ ማርያም ከዓ ኣብፅሐኒ በለ። ንኣብን ንወልድን ንመንፈስ ቅዱስን ምስጋና ይኹን ኣሚን። ሻድሻይ ክፍል ኣብዚ ወዲእና ኣለና። ሰብዓይ ክፍል ኣብ ዝቕፅል ግዜና እግዚኣብሔር ብዝፈቅዶ መዓልቲ ከቅርበልኩም ማለት እዩ። ፅኒልኩም ነዚ ሰማዕኩምኒ ልኡለ ባህሪ ዝኾነ እግዚኣብሔር ኣምላኽ ኣብ እትገብርዎ ጸሎትኩም ፅኒሉ ይስማዕኹም ኣሜን። እምበሃረይ ህዝበ ክርስቲያን ነዚ ትሰምዕዎ ዘለኹም ብሓቂ ብዙሕ ዋጋ ተኸፊልዎ እዩ ናብዚ ዘቐርብ እሞ ንስኻትኩም ከዓኒ ንዓይ ንሓገዝ ንክኾነኒ ሳብስክራይብ እናገበርኩም ላይክ እናገበርኩም ሼር እናገበርኩም ንኽትተሓባበሩኒ ብስሉል እግዚኣብሔር ኣዘኻኽረኩም ኣለኹ ማለት እዩ። ሰናይ መዓልቲ ይግበረልና።
አሜን።